ከመይ ቀኒኹም ሓባይብና? ሰለምኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ንሎሚ ኸኣ ከምቲ ልሙድ ፍሉይ ጋሻ ምስ ፍሉይ ዛንታ ምስ ፍሉይ ትዝታ ኣብ ልቢ ነፍሲ ወከፍ መንእሰያት ናይ ኤርትራ ናይ ትማሊ፣ ናይ ሎሚ፣ ናይ ጽባሕ እውን ዝነብር ተኸስተ ሰለሙን ሒዘልኩም መጽየ ኣለኹ። ተኸስተ ሰለሙን። ኦኾኮ ናይ ቀደም ዓርከይ፣ ኦኾኮ ኣታ ሕያዋይ ዘሕለፍክዎ ምሳኻ ኣብ ግዜ ንእስነተይ ነዊሕ ግዜ ኮይኑ ከይተረአና፣ እንሆ መጺኡ እዋን ነዕልለሉ ኮፍ ኢልና። ብልቢ እየ ዘመስግነካ። Thank you. ናይ ፍሉይ ኣድናቒኻ እየ ብውልቂ ናተይ፣ ካብቶም ኣዝየ ዘድንቐካ፣ ኣብ ትዝታ ናተይ ትነብር፣ ምስ ብዙሕ ምትሕስሳር ናይ ህይወት ናይ ነብሲ ወከፍ መንእሰያት ኢኻ። ካብቶም ኣዚና ንፈትወካን ነፍቅረካን ተኸስተ ሰለሙን። ብመጀመርታ ዕድሜና ኣኽቢርካ ካብ ርሑቕ ቦታ መጺኻ ነዚ ቃለ መሕተት ፍቓደኛ ብምዃንካ ብሽመይን ብሽም ካሜራማን ሚኪኤልን ኤንዲ ጂምን ብማናጀርና ቲጄ ካብ ልቢ ከመስግነካ። Thank you. እንኳዕ ደሓን መጻኻ። ኣነ ከማን የመስግን እዚ ዕድል ምፍጣርኩም። የቐንየልና። የመስግን። ከመይ ኣለኻ ተኸስቲኖ? መስገን። ህይወት ከመይ ኣሎ? በሎ። ጽቡቕ፣ ጽቡቕ ኣለኻ፣ ጽቡቕ ርእየካ ኣለኹ። ድሕሪ ነዊሕ ዓመታት እየ ዝርእየካ ዘለኹ፣ ብጣዕሚ ተሓጒሰ እየ። እስከ ንዕላል ክኾነና፣ ዕላል ክጥዕመና፣ ተኸስተ ሰሎሙን መን እዩ? ግዜ ህጻንነቱ ተኸስተ ከመይ ነይሩ? ካብ ኣቦኡ ድዩ ስድራ ቤቱ ከመይ እዩ ዓብዩ? እስከ የዕልለኒ ተኸስተ ሓወይ። ተኸስተ ሰሎሙን ይበሃል። ኣስመራ ተወሊደ፣ ኣብ ኣስመራ ዓብየ፣ 40 ኣስመራ ማለት እዩ። መባእታዊ ስጋብ ሰከንድ ትምህርቲ ኣብኡ ኣሕሊፈዮ በቃ። ሃይ ስኩል ኣበይ ኢኻ ተማሂርካ? ንመዘከርታ ክኾነካ ክንዕላል። ኣብ ቀሃዝ። ቀሃዝ ኢኻ ተማሂርካ። ደሓር ሽሙ ቀይሕ ባሕሪ፣ ሕጂ ኸዓ ቀይሕ ባሕሪ። ከመይ እዩ ተኸስተ ሰሎሙን ሕጂ ክፈልጦ ንዕላል ማለት ሲ፣ ኣብ ግዜ ህፃንነት እዚ ዘሎ ሕጂ ተኸስተ ኣይኮነን። ኣብ ግዜ ህፃንነት ሲ ብዙሕ ሰብ ነናቱ ጠባይ፣ ነናቱ ትዝታ፣ ነናቱ ፃውታ ኣለዎ እሞ ተኸስተ ከመይ እዩ ነይሩ? ዝሑል ድዩ ነይሩ? ውዑይ ድዩ ነይሩ? ተፃዋታይ ድዩ ነይሩ? ከመይ እዩ ነይሩ? ንተኸስተ ዲኻ? እወ። ተኸስተ ብጣዕሚ ሓፋር ነይሩ። እወ። ብጣዕሚ ሓፋር። እወ። ሓፋር ማለት ሲ፣ ሓፋር ነይሩ። ድፍረት ዘይብሉ ዘይኮነ፣ ኣብ ክሳዩ፣ ኣብ ክገብሮ እናኸኣለ ከሎ፣ ስኩፍ ዓይነት ነይሩ። ስክፍታ፣ እወ። እወ፣ ትሕትና ዋላ ሕጂ እውን ካብ ኣነ ዝፈልጠካ ኣትሒዘ ኣዚኻ ትሑት ምቕሉል ሰብ ኢኻ። ከምቲ ብዙሕ ሰብ ናይ ኣጋጣሚ ኮይኑ፣ ከምዚ ቃለ መሕተት ዕድላት ስለ ዘይተገብረ ተኸስተ ንኽፈልጠካ ይጭነቕ እዩ። ግን ኣነ ብቐረባ ስለ ዝፈልጠካ ኣዚኻ ትሑት፣ ምቕሉል፣ ካብቶም ፍሉይ ኣእምሮ ዘለዎም ሰባት ኢለ እየ ኣነ ዝገልጸካ። ስለዚ ይርድአኒ እዩ። እሞ ከመይ ነይሩ ኣብቲ ግዜ እቲ ንእስነት? ከመይ ነይሩ እቲ ሃዋሁ ህይወት? ከመይ ነይሩ ሽዑ? ከመይ ትዝክር? እንታይ ጥዑም ትዝክር ኣብቲ ግዜ እቲ? ኣብ ንእስነተይ ናይ ብሓቂ ጽቡቕ ግዜ ነይሩ ክብለክ፣ ፋሚልያር ምስ ኣዝማድ፣ ዘመድ፣ ኣለካ ምሽ ተሓባቢርካ ምንባር፣ ምንባር፣ እወ። ኣደይ ኣቦይ ኣለካ ምሽ ኣደይ ሓትነይ ወዲ ሞይ ወዲ ግድምታት፣ ሓንሳብ ኣብ ኸድካ ኣዴኻ ሒዛትካ ትኸይድ እንዳዓለቦኻ ዝበሃል ነገር ነይሩ። ኣብኡ ኸድካ እሶም ከኣ ኣይገድፉኻን። ክሓድር እየ ትብል ኣብኡ ሕደሩ ጽባሕ ስደዱ እሱ ከዓ መጸካ ገልብታት። እዚ ናይ ክሳይ ማለት ናይ ንእስነት እያ። ናይ ንእስነት እዩ። ጽቡቕ ናይ ፍቕሪ ግዜ ኣሕሊፍካ። ያ፣ ያ። ኣይትፈልጥን ብሓንሳብ እቲ ሓደ በቲ ድቅስ፣ እቲ ሓደ ገልብታት፣ ከምኡታት። ምስ ዓበኻ ምስ ከድካ ኸዓ ኣነ ኸዓ ናይ ዕርክነት ከዓ መጽእ። ደቂ ገዛውቲ። ገዛውቲ ከዓ ኣነ ኸዓ በቃ ናይ ገዛውቲ ከዓ ዓንተር ትኸውን። ከመይ? ብጣዕሚ እያ። ጽቡቕ። Good times, good times። ካብኡ እዩ ዝመጽእ እቲ ናይ ሓንቶ እዩ ዝበልካ እዛ ናይ ቀደም ዓርከይ ከማንሲ ካብቲ መጀመርቱ እዩ። ይርድአኒ። ቅድሚ ናብኡ ምእታውና ወላዲኻ ኣቦኻ ኣበይ ሰሎሞን ምስ ሙዚቃ ምትእስሳር ኣለዎም ዝብል ሰሚዐ። ሓቂ ድዩ? ናይ ሙዚቃ ህይወት እንታይ ኣለዎም ምትእስሳር? ባዕሉ ኣቦይ ወላዲ ማለት እዩ። ወላዲኻ። ሰሎሞን ወልደ ሚካኤል ሙዚቀኛ ኣይኮነን። ወዲ ኣስመራ እዩ። ኣብ ናይ ፖሊስ ሜጀር ነይሩ። ሜጀር በፂሑ። ሜጀር ማለት እንታይ ይበሃል? ሻለቃ በሃል ሜጀር እዩ። ሜጀር ነይሩ። ናይ ፖሊስ ነይሩ። ኣጋጣሚ እንታይ ኮይኑ ጠርናፊ ናይታ ጉጅለ ባህሊ ናይ ፖሊስ። ፖሊስ ኦርኬስትራ ትበሃል ነይራ። ናታ ጠርናፊ። ያ፣ ኣብቲ እዋን እቲ ማታኣ ነብሳ ዝኸኣለት ማታኣ ማሕበር ቲያትር ኣስመራ። ፖሊስ ኦርኬስትራ ከዓ ነብሳ ዝኸኣለት። ነብሳ ዝኸኣለት ነይራ። ዳርጋ ውድድር ነይረን። ካልኦት ከማን ነይረን ክኾና ከዳ። ሕጂ ኣቦይ ኣጋጣሚ ኣብቲ ነታ ጉጅለ ጠርናፋይ ኮይኑ። ጠርናፋይ። ሕጂ እታ ጉጅለ ኣብ ዓመት እያ ከማን ዳርጋ ትወፅእ ነይራ። ተጋግየ ኣብ ዓመት እያ ሓድሽ ደርፍታት ሓድሽ ሒዘ ኣብ ሲነማ እሞ ንምንታይ ድየ ሓቲተካ ተኸስቲኖ ኣቦኻ ምስ ሙዚቃ ምትእስሳር ኣለዎም ዝበልኩኻ ሲ ሙዚቀኛ ማለት ዘይኮንኩስ ኣብቲ ናይ ሙዚቃ ነይሮም ንኽብለካ ኢለ። እዚ ንዓኻ እንታይ ጽልዋ ገይሩልካ ኣብቲ ንእስነትካ? እወ፣ ብጣዕሚ ብጣዕሚ ከቢድ ነገር ገይሩለይ፣ ከቢድ ነገር። ሕጂ እቲ ደርፍታት ብቐረባ ክትረኽቦም? ያ ያ። እስከ ዕልለኒ ከመይ? ወዲ ኣነ ሕጂ ብለካ ቅድሚኡ ኣነ ኣብ ገዛይ ይሰምዕ ነይረ። ኣብቲ ሙዚቃ እንዲኻ ክነግረካ እንድሕር ኮይንካ። ኖ ኖ፣ ኣብቲ ናይ ንእስነት ግዜኻ ንእስነት ከለኹ ኣነ ብሬድዮ ይሰምዖ ነይረ። እንግሊሽ ይሰምዕ ነይረ ኣነ። ትፈልጥ ኣነ ጥራይ ዘይኮንኩ ገዛውተይ በተዓቢተይ ቃኘው ስቴሽን ዝበሃል ነይሩ ናይ ብሮድካስት ካብ ሬድዮ። ካብ ሬድዮ 24 ኣዋርስ 24 ግዜ ነይሩ ከማን ክብል ይኽእል እዩ። መፂኻ ምውላዕ ጥራይ ኣብቲ ደይ ዝኾነ ሙዚቃ ይሰምዕ ነይረ። ኣጋጣሚ ከዓ ዝበልካ ሕጂ ናይ ወላዲ ናይ መጀር ሰሎሙን ናይ ኣቦይ ጉጅለ ናይ ክሳይ ናይ መራሒ ጠርናፊ ኮይኑ ጠርናፊ ድሕር ኮይኑ እቲ ፖሊስ ኦርኬስትራ ዝሰርሕዎ ዝነበሩ እቲ ስራሕ ሲ ሳንሱር ከይተገብረ ከሎ ኣነ ሰምዖ ነይረ። ኣቦይ ኣብ ገዛ ኮይኑ ከምዚ ኢሉ ክሰምዖ ከሎ ኣነ ሰምዕ ነይረ። ጌና ከይወፀ ከሎ ክሳይ ሲ ነይሩኒ ማለት እዩ። ተረዲእኒ። ብኸምኡ እኮ ኣነ ሕጂ ምስዚ ሕጂ ዘለኻዮ ግዜ ጽልዋ ናይ ኣቦኻ ሲ ገይርልካ እዩ እቲ ኣጋጣሚታት። እዚ ቃኘው ስቴሽን ከም ዝበልካዮ እሱ ኣብ ቦትኡ ኮይኑ ተወሳኺ ከዓኒ እቶም ደርፍታት ብቐረባ ኣብ ገዛኹም ትረኽቦም ነይርካ። ናበይ ክንመጽእ ደሊና ሕጂ ናብቲ ኣብቲ ኦኬ። ፖሊስ ኦርኬስትራ ንኣብነት ዝመሰጠኒ ወዲ 12 13 ዓመት እዚ ክብለካ ኣይክእልን እየ። ንእሽተይ ከለኹ ሲነማ ኦድየን ምርኢት ከርእዩ ከለዉ ከይደ ኣነ ጥራይ ዘይኮንኩ ኣሕዋተይ ነው። ኣሕዋተይ ልዕለይ ሰለስተ ኣለዉ። ብስራት፣ ለምለም፣ ኣደም፣ ኣነ፣ እዛ ምንኣሰይ ኣላ፣ ሳባ፣ እሳ ኣይነበረትን ደኣ እምበር፣ ኩልና ከይድና ኣብ ኦድየን። እወ፣ ቦታ ተዋሂቡና፣ ደቀዮም ኢሉ፣ ሕጂ ርእዮም ንፖሊስ ኦርኬስትራ ኣብ መድረኽ፣ ዮኑስ እብራሂም፣ ናይ መድረኽ ኣንበሳ፣ ነብሲ ይምሓሮ። ነብሲ ይምሓሮ። ነጋሽ ሸኬ፣ ነጋሽ ሸኬ። መሓመድ ረን፣ መሓመድ ረን ዓጣ፣ ያ። ዓሊ፣ ዓሊ ዓሲና። ኩሎም፣ ዋላ እቶም ባንድ ሕጂ ሲ፣ ኣብቲ እዋን እቲ፣ ኩሎም ዋላ እቲ ድራመር፣ ዋላ እቲ ክሳይ፣ በዓል ክፍሎም፣ በዓል ሳክስፎን፣ ፍቓዱ። እዚ እንታይ ጽልዋ ገይርልካ? ሽዑ ዓቢ ክሳይ፣ ዓቢ ጽልዋ ገይርልካ። ዓቢ ጽዋ ፈጢሩለይ። ሕጂ ምስቲ ድሌተይ ዝነበረ፣ ምስቲ ዝሪኦም ዘለኹ ኣብ መድረኽ ኣብ ሲነማ ኦድዮን ዘይቀሊል ነገር ኣይኮነን። ኣብ ጓይላ ኣይኮንኩን ርእዮም፣ ኖ? ያ፣ ተረዲእኒ። ሕጂ ወዲ 12 ዓመት ከለኻ ንእሽተይ ስለ ዝነበርካ፣ ጽልዋታት ሓዲርካ ናይ ሙዚቃ ምፍታው ምስ ጀመርካ፣ ኣብ ኦድዮን ኮፍ ኢልካ፣ ንኣብነት ንዮኑስ ክትሪኦ ክደርፍ ከለኻ እንታይ ትብል ነይርካ? ተኸስተስ ኣብዚስ ክርእዮ እየ ሓደ መዓልቲ። ከመይ ይስምዕ ነይሩ ስምዒት? ማይ ሎርድ፣ ናይ ብሓቂ ይገርመካ። ዮኑስ ምስ ረኣኹ ኣነ ናይ ብሓቂ ገሪሙኒ። ከይደቀስኩ ሓዲረ ትበልኩኻ። ምግናን ኣይኮነ። ዋይ፣ ምግናን ኣይኮነ። ዋላ እቲ ኣብቲ ኣውድያንስ ዝነበረ ሰብ መዓት ጭቕጭቕ እዩ ነይሩ። ዋላ ኣሕዋተይ ልካ ኣሎ ኣብ ቅድሚ ከምቲ ኣነ ክሳይ ዝገበርክዎ ተጸሊለን። ከምቲ ኣነ ዝወሰድክዎስ ኣይወሰዱ። ርእዮሞ ጥራይ እዮም መጺኦም ከይዶም። መጺኦም። በቃ። እስኻ ግን ርኢኻዮ ንገዛኻ ሒዝካዮ ኬድካ። ኣብ ሓንጎለይ ኣትዩ ኩለን ተን ደርፊ ንጽባሒት ደጊመ እየ። ብሓር ግን ከም ዝበልካዮ ስጋብ ክንደይ በዓል ዮኑስ ስጋብ ክንደይ ዕድለኛታት እዮም ኢለ። ከምዚ ምግባሮም፣ ኣስመራ ከተማ። ግን እንታይ ሓሲበ መሲልካ? ከምዚ ክኸውን ኢለ ኣይፍቅደለይን። ኣቦይ ዋላ ናይ ክሳይ ይኹን ናይ ጠርናፊ ዘሎ ብለካ ዘለኹ እምበር ሙዚቀኛ ኣይኮነን። እወ፣ ኣይኮነን። ኣነ ከዓ ትምህርቲ ከይድካ ትምህርቲ ሊኹ ሊኽ በል ተመሃር፣ ቀዳማይ ብጫ ውፃእ ጥራይ እዮም ዝብሉኒ እምበር ደራፋይ ተይልዮም ኣይደልይዋን እዮም። ኣይደልይዋን እዮም። ኣነ ከዓ ድፍረትካ ኣይብለይን። ትሕትናኻ ኣለካ፣ ስድራ ተኽብር ኢኻ። ብጣዕሚ። እስከ ንኺድ ተኸስቲኖ፣ ዕላልካ መቸም ጥዑም እንድዩ። ብዙሓት ሰባት ምስ ተኸስተ ምዕላል ማለት መጽሓፍ ምግንጻል እዮም ዝብሉ። ኣነ እውን ሓደ ካብኣቶም እየ። ናብ ምንታይ ክመጸካ ደልየ እየ? ናብቲ ቀንዲ፣ ተኸስተ ምስ ዜማ፣ ምስ ግጥሚ መዓስ እዩ ተራኺቡ? ወዲ ክንደይ ዓመት ከሎ እዩ? መዓስ እዩ ምስራሕ ጀሚሩ? እዚታት እስከ ኣዕልለኒ ተኸስተ ሓወይ። ቆርቁስ ነይሩ ማለት እዩ። ዝብለካ ዘለኹ ኖ፣ ደሓር ኬድካ መዓት ኣዕሩኽቲ ረኺብና፣ ሙዚቃ በሊዕናዮ ኢና ምስ ኣዕሩኽተይ። ኩለልካ ክዝክሮም። ኣብቲ ክሳይ ምእታው ግን ሓጹር ነይሩ። ኤኒሃው፣ ደሓር ኣብ ምንታይ፣ ከመይ ጌርካ ኣብቲ ክሳይ ኣቲኻ ማለት ድዩ? እወ፣ ከመይ ኢልካ ሽዑ ናብቲ ገርመካ እዩ። በቃ ኣነ ኣዋዲቐ፣ ኣነ ክደርፍ ገለ መልታት ዝበሃል ነገር የለን። ኣብቲ ክሳይ ጥራይ ተደጒሉ ኣብ ውሽጣ እዩ ዘሎ እምበር፣ ኣጋጣሚ ደሓር ኣብ ስደት ምስ ከድኩ፣ ኣብ ስዑድያ ምስ ከድኩ፣ ያ፣ ኣብ መርከብ እናሰራሕኩ ከለኹ፣ ጊታር ይዕድግ። ካብ መን? ካብ ሓደ ሂንዲ። ወዲ ፊሊፒን። ፊሊፒን እዩ። ሕጂ እታ ጊታር እተን ክልተ ገመድ የለዋን፣ እተን ኣርባዕተ ገመድ ጥራይ እየን ዘለዋ። ፎር ሲክስ ስትሪንግ ዘለዋ ጊታር። ጊታር፣ እወ። እተን ኣርባዓ በቃ ዓዲገያ። I don't know፣ 20 ዶላር ድዩ ዋላ 15 ዶላር? ዓዲገያ። ዓዲገያ፣ እወ። ድሌት ስለ ዘለኒ። ጢን፣ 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 ጢን እንዳበልኩ፣ ኣይተቓንያ ኣይተቓንየትን፣ ብኣ ገይረ ክሳይ እገብር። ድምህረኒ ሰብ ከዓ የለን። ኣብ መርከብ ኢኻ ከዓ ዘለኻ? ኣብ መርከብ እየ ዘለኹ። ግን ኣብቲ ዕረፍቲ ግዜ ጣዕ፣ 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 ኤኒሃው፣ ቁሩብተይ ተስፋ ረኺበላ። ያኹ ዝበለ፣ ዋላ እዚ ደሓር ሒዘ። ሒዝካ። ዋ፣ ቁርተይ ሒዘ ነው። እወ። ደይርስዓ ከማን፣ መጀመርታ ደሓስኳ፣ ቀሊላትለይ ዘይኮነት፣ ኦፍ ኮርስ። እወ፣ በየነይቲ ደርፊ ኢድካ ፈቲሕካ? እወ። ያው እንደ ኢለ፣ እወ። እወ። ናይ መዓስ እዩ ሕጂ፣ ናይ ብዙሓት ደረፍቲ ነይሮምና፣ ኖ? እወ። ኣብ ትግርኛና ሃይለ ኣሎ፣ ተኸለ ኣሎ፣ ዑስማን ኣሎ፣ ዑስማን ኣሎ፣ ተወልደ ረዳ ኣሎ። ተወልደ ረዳ፣ እወ፣ ናይ ተወልደ ረዳ እሞ ክትመጽእ ሚለኑ ገለ። ኣነ ናይ ክስታይ መጽያትለይ። ናይ መን መጽያ? ናይ ዮሱፍ፣ ናይ ዮሱፍ፣ ናይ ዮሱፍ። እወ። እወ፣ ኣየነይተን? ምሳኺ፣ እወ። ምሳኺ፣ ምሳኺ ሕሸኒ ፍቕረየ። ሃንደበት መጽያ እዚኣ። ደልየ ረኺበያ። እወ፣ ደሊኻሲ ሽዑ ግን ሃንደበት ረኺብካያ። ኣበይ ከም ዘላስ ቲን፣ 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 ከምዚ ኣለካ ምሽ ሕጂ ናምለት ዶ? ኢሳቕ ሓወይ ገልምታት። እኔ ብኢሳቕ ኣይኮንኩን ብኣ ጀሚረ። ብጽቡቕ ኢኻ ጀሚርካ፣ ናይ ዮሱፍ እያ። ብኢሳቕ። ሽዑ ኣብቲ መርከብ ከለኻ ጊታር ምስ ረኸብካ፣ እዚኣ ምስ ፈታሕካ፣ ከመይ ተሰሚዕካ? እንታይ ተሰሚዕካ ውሽጥካ? ተስፋ ኣለኒ ኢለ። እወ። ለካስ፣ ንፉዕ እየ። ክኸውን እኽእል እየ። ክገብር እኽእል እየ። ብንእስነትካ ዝሓደረካ ፍቕሪ ናይ ሙዚቃ ኣብ ውሽጥኻ ሒዝካ ምስቲ ናትካ ባህሪ ዝነበረ ትሑት ብምዃን ነዚ ብምሉእ ሒዝካዮ ንመርከብ ተሰቒልካ። ኣብቲ መርከብ ጊታር ገዚእኻ። እንታይ ኮንካ ጊታር ገዚእኻ? ንምንታይ ኢኻ ገዚእኻያ ጊታር? ንምንታይ ኦርጋን ዘይገዛእኻ? ወይ ንምንታይ ክራር ዘይገዛእኻ? ንኣብነት እየ፣ ብምንታይ ኢኻ ንጊታር ፈቲኻያ ሽዑ? ጊታር ብጣዕሚ ዝፈቱ ነይረ። ናይ ጊታር ድምፂ ክሰምዖ ከለኹ፣ ዋላ እታ ሓንቲ፣ ዋላ እዛ ሓንቲ ስትሪንግ ስልኪ፣ እወ። ጢን ክትብል ከላ፣ እ? ስምዒት። ጢን ክትብል ከላ፣ ናይ ብሓቂ ክሳይ ትፈትወን። እወ። ዋላ ክሪኣ ከለኹ ጊታር ጢን ክትብል ከላ፣ ብጣዕሚ እዩ ጊታር ዘድንቓ ተሓደረ። እሞ ጊታር ኣምፂእልካ እንዲ ሓንቲ ነዞም ገዲፈዮ እንዲ ክንደይ ኖ፣ ኖ፣ ጊታር ሓንቲ ካብተን ደርፍታትካ ነዞም ተዓዘብትና ሲ፣ እቲ ዕላል ጥራይ ከይከውን ምእንታን ጥዑም እቲ ድምፅኻ ክሰምዕዎ ሓንቲ ደርፊ በዛ ጊታር ጌርካ ዘይተስምዐኒ። ነግረካ እኮ ኣለኹ። ኣነ እኮ ጊታሪስት ኮንኩ። ኖ፣ እሞ ብኣፍካ ተስምዓኒ ደርፊ፣ ለውጢ ክኾነና ኢለ እየ እታ ተኸስተ ሓወይ፣ ንለውጢ። ሓባይብና ጸኒሕና ድሕሪ ዕረፍቲ ክንምለሰኩም ኢና። ምስ ተኸስተ ጥዑም ዕላል ኣሎ፣ ጽቡቕ ዛንታ ኣሎ። ናብ ዝኾነ ከይትኸዱ፣ ኣብኡ ጽንሑና። ራሔላ። ሓባይብና ተመሊስናኩም ኣለና። ምስ ተኸስተ ጥዑም ዕላል፣ ጥዑም ዛንታ ኣሎ። ሓንቲ ካብተን ብሉጻት ኣብ ነፍሲ ወከፍ መንእሰይ፣ ጓል ኣንስተይቲ ይኹን ወዲ ተባዕታይ፣ ትማሊ፣ ሎሚ፣ ጽባሕ እውን ንዝውለዱ እትተርፍ ሓንቲ ክጋብዘና እዩ ተኸስቲኖ። በደለኛ መን እዩ ዝፈቶ? ኣዮሆ፣ ኦሆሆ። በደለኛ መን እዩ ዝፈቶ? ኣነ ደንስኺ መልስሎ። ኦሆ፣ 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 ኣይክራየክን ካብ ሎሚ ንንዮ፣ ካብ ኮነ ሌትኪ ተኸዊለ ከሕልፈኪ እየ። ከተራኸብና ወዝቢ ኣብ መንገዲ፣ እንካብ ዛሕተለይ ሙቕ ፍቕርና፣ ዝረፍናዮ ኩሉ እናዘከርና፣ ዘይመዘከርታ እንታይ ከይተርፍ፣ ናብ ልበይ ቁስሊ ይገድፍ። ኦሆ፣ ኦሆሆ። እቲ በደለኛ መን እዩ ዝፈርዶ? ፍቕሪ ዝረግጽ እምነት ዘይከብዶ፣ ፍቕሪ ዝረግጽ እምነት ዘይከብዶ። ዋው፣ ተኸሲኖ፣ ተኸሲኖ። ዋው፣ ተኸስተ ሓወይ፣ ናይ ብሓቂ ምቁር ደርፊ ኢኻ ተስምዐኒ ጸኒሕካ። የቐንየለይ። ብሽመይ ብሽም ተዓዘብትን። ኣብ መርከብ ምስ ተሰቐልካ፣ ምስ ጊታር ምስ ሓዝካ፣ ናይ መጀመርታ ዜማ ዝሰራሕካያ ኣየነይቲ እያ? ኣብ ከመይ ኩነታት ከ ሰሪሕካያ? መጀመርታ፣ እታ ቀዳመይቲ ደርፊ ዝሰራሕካያ? ንኣብነት እዛ ሕጂ ክንሰምዓ ዝፈተንኳ ኣብቲ እዋን ዝወፀት እያ። ዳርጋ ኣነ ሽዑሲ ብውሕድ 10 ደርፊ ኣውፅኤ። ናይ ቀደም ዓርከይ፣ ምሩኽ ናይ ፍቕርኺ፣ ኣብቲ ድቕድቕ ጸልማት፣ ኑራ። እታ ናይ መጀመርታ ትብላ ግን ኣይወፀትን ኣላ። እታ ናይ መጀመርታ ስጋ ሕጂ ይወፀት? ኣይወፀትን ኣላ፣ እወ። ኣሃ፣ እዘን ኣብ ካሴት ዝገበርካየን ሲ ድሒረን ዝመፀ እየን? ካብተን ብዙሓት ሲ መሪፀ እዘን ኢለ ሒዘን ሒዝካያ ከይትቀር። እወ፣ ሕጂ ካብተን ብዙሓት እታ ናይ መጀመርታ፣ ሕጂ ረኣዮ፣ ምስቲ ዝነበረካ ስምዒት፣ ንስደት ወፂኻ ኣብ መርከብ ከለኻ ጊታር ተላሚድካ ናይ መጀመርታ ዜማ ምስ ሰራሕካ ምስ ወዳእካ እንታይ ተሰሚዕካ? ፈሪሐ። ኣነ ድየ ገይረዮ፣ ኣነ ከመይ ገይረ ኢለ። ንዓይ ገርመካ። ዋላ ስጋብ ሕጂ ይፈርሖ እየ ስነ ጥበብ። የፍርሐካ እዩ? ያ፣ ያ። ንምንታይ ክትፈርሖ? ከቢድ እዩ። ብዙሕ ስለ ዝሰምዕ ስለ ዝኸውን ይኸውን እየ። ንኣብነት ሕጂ እታ መጀመርታ ካሴት ክገብር ከለኹ 10 ደርፊ ዝሓዘት እያ፣ ኖ? እወ። እወ። ተኸስተ ሰሎሞን ጥራይ እያ ትብል እምበር፣ ዋላ ናይ ቀደም ዓርከይ፣ ምሩኽ፣ ወለዲ፣ 10 ደርፊ ዝሓዘት እያ። እወ። ነዊሕ ኣሰራርሓ እዩ ናታ ሕጂ። እወ። ግዜ ወሲዱ እዩ። ንዓይ ዘተባብዑኒ ነይሮም ኣብቲ ባሕሪ ከለና። እወ። ብከምዚ ጊታር ገይረ ይሰርሖ ነይረ እቲ ዜማ። እወ። ምስ ሰምዕዎ ሊድ ጊታር ዓዲጎምለይ። ተረዲእካኒ? እወ። ሮላንድ ሊድ ጊታር ዓዲጎምለይ። ድሓር ዕረፍቲ ከይደ ነይረ ነስመራ። እወ። ክትሰርሖ ኣለካ እዚ። ኢሎሞ። ያ፣ ያ። እወ። ኣነ ንነብሰይ ኢለ እምበር ዝሰርሕ ዘለኹ ኢለ ፈሪሐ ሽዑ። ኣብ መርከብ ከለኻ ነዘን 10 ደርፍታት ሰሪሕካየን። ምስ ሰራሕካየን ፈሪሐዮ ኢልካኒ። ንዓይ ኢለ እየ ሰሪሐዮ። ካሴት ክሰርሑ ኣለካ ምስ በሉኻ፣ ኣነ ንዓይ ንምንታይ ኢኻ ፈሪሕካዮ? እዚ ዜማ ዓይነት እዚ፣ እዚ ነባሪ ዜማስ ንምንታይ ኢኻ ፈሪሕካዮ? መሲልካ እያ። ኖ፣ ኣብ ከምዚ ኣለካ ምሽ፣ እሳቶም ኣተባቢዖምኒ እዮም ስጋብ ጊታር፣ ኦርጋን ዓዲጎምለይ ከማን ክብለካ ኣለኹ። ኖ፣ ዋላ ፋይናንሻሊ ክትገብራ ኣለካ ገለ ኢሎም እዮም ዝእትውኒ ዘለዉ። ኣነ ናብ እንታይ እዮም ዝእትውኒ ዘለዉ መሲሉካ? ከቢድ እዩ ነገር ነው። ኣብ ከምዚ ንኹናት ክትእትዎ ከለኻ ሰብ እኮ ኣተባቢዕኻ እሱ እዩ ዝስዋእ። ሕጂ፣ ኦኬ፣ ቀሊል እዩ፣ ኖ? ክእለት ኣለኒ፣ ባዕለይ ሒዘ ዘለኹ፣ ተኣማሚኖም እዩ ዝሰዱኒ ዘለዉ እኮ። ግበረልና፣ ኣስምዓና እዩ ዝዓይነቱ። ምስ መን እየ ክራኸብ ከ? ከምታ ዝረኸብካ ከዓ ስሒንያ ከዓ። እሱ እንታይ ኢኻ እቲ ዝሰሓንካዮ ክንምለሶ ኢና። 10 ደርፊ ሒዝካ ነስመራ ዕረፍቲ ከይድካ፣ እታ ቀዳመይቲ ካሴትካ እተን 10 ደርፊ ዝሓዘት ብኸመይ ኣገባብ ኢኻ ሰሪሕካያ መጀመርታ? ኣበየናይ ስቱድዮ? ምስ በዓል መን ኢኻ ሰሪሕካያ? ናብኡ ክንኣቱ። ያው ኣስመራ ከይደ፣ ሕጂ ካሴት ሒዘ እየ ዘለኹ። ሕድሪ ከዓ ኣለኒ ከዓ፣ ሕድሪ ከዓ ናይ መን ይብለካ ኣለኹ? እወ። ናይቲኦም ምሳኻ ዝነበሩ። እዋ። እወ። ያ። እንታይ እቲ ኣነ ዕሪፈ ዶ ምለስ ዶ? እኳ ሕድሪ ከዓ ተሰኪመ ሕራይ ኢለ ከዓ ከይደ ዘለኹ። እወ። ንዓይ በነፊት እዩ። ያ። ካባይ ዝረኽብዎ ነገር የለን። ኣይኮነን። ግን ከዓ ክምለስ ከሎ ከዓ ስቕ ኢለ ከዓ ክምለስ ከዓ ኣነ ከዓ ከም ዝለካ ምሽ ቆምሻ ኣደይ ሓንኪልኒ ገለምታት ክብል ከዓ ኣነ ከዓ ደይክእለሉ ዓይነት ከዓ ኣብ ኣስመራ ንክሶ ረኺበዮ። ሽዑ ዝነበሩ ሙዚቀኛታት ዘይበልኩስ፣ ደረፍቲ፣ ዮሃንስ ነይሩ፣ ዮሃንስ እስጢፋኖስ፣ ታረቀ። ታረቀኝ ነይሩ፣ ኦኬስቶ፣ ምን ሽሙ፣ ብርሃነ። እወ። ብርሃነ ሃይለ። ብርሃነ ሃይለ፣ እወ። ብርሃነ ቀያሕ ሃይለ። እያ ነይራ። እወ፣ እወ። እወ፣ ሽዑ ካሴት ኣውፂኡ ነይሩ እሱ። ሕጂ ንብርሃነ ረኺበዮ። እወ። እ? እወ። እወ፣ ሕሹኽ ኢለስ ተወድኣለይ ኢለ ኣነ። ኢልካ ኢኻ። እወ፣ ብርሃነ ከይደ ረኺበዮ፣ ተቋፂርና፣ ኣስሚዐዮ ቁርብተይ፣ እ? እወ። ኣዲስ ኣበባ ክትከይድ ዲኻ ኢሉኒ። እወ። ኣዲስ ኣበባ እንድሕር ትኸይድ ኮይንካ፣ ኣብኡ ከይድካ ተሰራሕኻዮ ይሓይሽ። ይሕሸካ እምበር፣ ኣብዚ ምረኸብኩኻ ኢሉኒ። ኦኬ። በቃ፣ ኣነ ሕጂ እንታይ ሓስብ ኣለኹ፣ ብርሃነ፣ ብንፅህና እዩ ነገር እወ፣ ዘሎ። እወ። ድሕር ዝሰርሖ ስራሕ ነይርዎ፣ ኖ? እወ። ካብኡስ ብዝበለፀስ ኣብኡ ተኸድካስ ትምዕርገልካ፣ ኣብኡ ዝበለፀ ዓይነት፣ ኣነ ከዓ መገላገሊ ረኺበ ከዓ፣ ኣነ ከዓ፣ እ? ብኡ ገይረ ከማን፣ እሶም ከዓ ከምኡ ተበሉኒ ከዓ ንዓደይ ይምለስ ኢለ። ኢልካ። ትፍርሒ ኣሎ፣ እወ፣ ተብሊካ። ፍርሒ ኣሎ፣ እወ። ኣነ ኣብ ደሓር፣ ኣነ ናይ ግድን ኮይኑ፣ ጠቕሊለ፣ ኣዲስ ኣበባ ገይረ፣ ኣዲስ ኣበባ ከይደ፣ ኣዲስ ኣበባ ተኸድኩ ከዓ፣ ኣነ ከዓ፣ ናይ ግድን እዩ። እወ። ከምዚ ኣላትኒ፣ ንዓ በል ኢሉ ከዓ፣ ንሓደ ከዓ፣ ኣዋ፣ እዚ ዳ ቀሊል መዓስ ምስ ኣስማዕኹ፣ ንዓ ከራኽበካ እየ። ምስ መን? ምስ ተኽለ ተስፋዝጊ። ትራማሪ ገይሩ ሽዑ። እወ፣ እ? እወ። ኮይኑ፣ ኮይኑ፣ በቃ፣ ኣብታ ዝፈራሕኳሲ ኣይፈራሕኹን ኢለ። እወ። ንተኽለ ተስፋዝጊ ምስ ረኸብካ እዩ እዚ ኩሉ ፍርሒ። እንታይ ኮንካ ፈሪሕካ እሞ? ተኽለ ተስፋዝጊሲ ብክሳይ ዝፈልጦ ነይረ ነው፣ ብምስማዕ፣ ብድምፂ። ብምስማዕ እየ ዝፈልጦ ነይረ፣ በዚ ገዛውቲ ኢሎምና ግልምታት በዓል ሃይለ ገብሩ ከምኡታት ኢና ሎንግ ሂስትሪ ተረዲእካ? እወ፣ ተረዲእኒ። ከምዚ ሕጂ ኣይኮነን ስቕ ኢልካ ኣብ መገዲ ረኺብካዮ። እወ። ሓደ እንታይ እዩ፣ ከምቲ ዘዕለልኩኻ ክዕለኒ ኢኻ ክትምለስ። ትሕትና ስለ ዘለካ ንስኻ፣ ክብሪ ከኣ ኣለካ ነቲ ሞያ። ያ፣ ያ። ክብሪ ስለ ዘለካ ነቲ ሞያ፣ ነቲ ሞያውያን ከኣ ኣዚኻ ኢኻ ተኽብሮም። ብኸምኡ ኢኻ ሰንቢድካ። ቀጽለለይ፣ ምስ ተኽለ ተስፋዝጊ ሽዑ ብኸመይ ተራኺብኩም? ብማርያም ኢለካ ኢለ ነቲ እወ። ፍሬዎ፣ ፍሬዎ፣ ዘሪሁን ኣዲስ ኣበባ ኣሎ ሕጂ። እወ። እ? ዋ፣ ዓርኩይ ንዑ። እወ። ዋ፣ ንዓይ ብሰምዖ፣ ካባኻ ንላዕሊ ከማን ኣይደርፍን እዩ እሱ፣ ንዓይ ኢሉ በቃ። ኣንታ ሓወይ ምስ ካልኦት እናሸዋሽኩ ተልዩ ኣምጻለይ እምበር፣ ከመይ ገይረ ኢለዮ። እወ። ኣይራኸበን ምስ ተኸለ? ኦኬ። ሽዑ ከም ዝተራኸብኩም? እ? ተራኺብኩም? ፈርፈር ኢለ። ከመይ? እ? ከመይ ፈርፈር? ኖ፣ ስቕ ኢለ ኢለዮ። እወ። እስኪ፣ እስኪ ኢሉ ጣዕ ኣቢሉ፣ እትይዎ። ኦፍ ኮርስ፣ ናይ ክሳይ ነይሩኒ ኣነ፣ ኣብ ፋይናንሻል ጸገም ኣይነበረንን። እወ። ኣብ ሆቴል እየ ከማን መጺኡኒ። ቀዳምን ዓርብን እወ። ምስ ሮሃ ስለ ዝነበሩ፣ ዝሰርሑ ስለ ዝኾኑ፣ ሰንበት እየ ዝመጽእ ኢሉ፣ ሰንበት መጺእካ። መጺኡኒ። እወ። መን መጺኡኒ? ተኽለ ተስፋዝጊ መጺኡኒ ኣብቲ ሆቴለይ። እ? እወ። ኣይደቐቐንን ዋላ ኣይረጎደንን፣ ግን ዋላ ሓንቲ፣ እንታይ ክብል ይብለካ፣ ኢሉ፣ ካሴት። ኖ፣ ጊታረይ ኣብ ዘላ፣ እወ። እ? እወ። ጊታር ነይራትኒ፣ እታ ሮላንድ እቶም፣ እወ። ጊፍት ተዋህበትኒ ጊታር ኣላ። ጊታራ፣ ብጣዕሚ ኣሲልዋ፣ እዋ። ሰብኣይ፣ ገለ ከእትወና ኢሉ፣ ታ፣ ታ፣ ታ ኣቢልዋ ሽዑ። ኣበይ ኢላ እታ ክሳይ ንስማዕ ኢሉ፣ እ? ታ ኣቢለ ኣብ ካሴቲ። የእትይዋ። እወ። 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 እስኪ ስምዕዋ፣ ከምዚኣ እዩ ስምዕዋ። እወ። ነብሱ ይምሓር ተኽለ ተስፋ። ነብሱ ይምሓር። እወ፣ ኣነ ግን እንታይ ክብስ፣ ኣይትበቅዕን ኢኻ፣ ገለ ገለምታት። ዋ፣ እንታይ እዩ ገለምታት? እንታይ ኢሉና ኸዓ ኣነሲ፣ እንታይ ከም ዝምልስ ጥራይ እየ ዝሓስብ ነይረ። ኣነ ነብሰይ ኢለ እምበር ኣነ ከማኻ ኣይኮንኩን ገለምታት ዝብል ዓይነት እዩ ምኽንያት ተቕርብ ጸኒሕካ። እወ፣ ኣብ ርእስኻ። እወ፣ ለካ እሱ ከምዚ ተበለ ኸዓ፣ ኣነ ኸዓ፣ ዋዕ፣ መሊሱ እዚ ተኽለ ተስፋ ኣብ ደይ ባልበለ እትዮም እዚኦም ደሓና ይእተዉ። እወ። ባዕልኻ ጌርካ ኢሉኒ። እወ። እወ፣ ደይ ንዓይ ኢለ ገለምታት ገይረዮ እምበር፣ ዋላ ሓንቲ ገለ ኢለ። እወ። ፈትይዎ። እወ። መሊሱሲ፣ እንዲያውም ኣብ ማኪና ኮይኑሲ፣ ንዓነ ንስማዓ ኢሉኒሲ ኣብ ማኪና ኮይኑ ሰሚዕዎ ገለምታት። እወ። ምስ ፈተዎ እንታይ ተሰሚዕካ ንስኻ? ምስ ፈተዎ፣ ምስቲ ዝጸንሐካ ተጠራጢረ። እወ። ሓቁ ድዩ ዋላ ዋላ ሓስዩ ኢለ። እወ። እወ። እንታይ እዩ ዝኸውን ዘሎ እዚ ጉዳይ? ተረኣኽዎ ግን ናይ ብሓቂ ፈትይዎ። ኦኬ፣ ሽዑ ከመይ ቀጺሉ እቲ መስርሕ ናይ ካሴት ኣብ ኣዲስ ኣበባ? እንታይ ኢሉኒ መሲልካ ተኽለ? እወ። ድሓር ኣነ እታ ኮይነ፣ ሰብ ሰብ እንድዩ፣ ተረዲእካ? እወ። እዚ ኩሉ ክሳይ ዝኸውን ዝነበርኩ፣ ዝነበርካ። ዝነበርኩ ድሓር፣ ፍቕሪ ናይ ተኽለ ርእየዮ፣ ኖ? እወ። እወ። ይቐብጥ እዩ ሰብ፣ ይቐብጥ እያ ነረ ሕጂ። እወ። ድሓር ቀበጥ፣ ቀበጥ፣ ቀበጥበጥ ኢለ ኣሎ። ማለት ተኣማሚነ፣ ኖ? እወ። ዋ፣ ተኽለ ዝኣክል፣ ከምዚ ኢሉኒሲ። ወ፣ በቃ። ክትብትረብ ጀሚርካ። ወ፣ ተኽለ ኸዓ፣ ኣበይ ኣለኻ ብለኒ ኸዓ፣ ሬስቶራንት ወስደኒ፣ ገለምታት፣ ዋላ ክሳይ ድሕር ኮይነ፣ ኣብዚ ትኸይድ ገለምታት፣ ዋ፣ ከምዚ ክንገብር ኢና፣ ዋ፣ ኣታ ምስ መን እየ ዘለኹ ኢለ ገለምታት። ዋ፣ ቀበጥበጥ ኢለ። ካብ ኣምጻናዮ ተኸስቲኖ፣ ንፉዕ ዘካራይ ከኣ ስለ ዝኾንካ፣ ንሰብ እውን ከም ተኸብር ስለ ዝፈልጥ፣ ተኽለ ተስፋዝጊ ካብቶም ኣዚና ነኽብሮን ኣዚና ነፍቅሮን፣ ኣብ ሙዚቃ ናይ ሃገርና ዓቢ ዓሸራ ገዲፉ ዝኸደ እዩ። ንእሽተይ እስከ ካብ ዘከርናዮ፣ ከመይ እዩ ባህርያቱ፣ ከመይ ይመስል? ከማን ነማዋውትኡ ዝምልከት ብዙሕ ዘረባታት ኣሎ። እስኻ ብቐረባ ስለ ምስኡ ዝነበርካ፣ እስከ ንእሽተይ ኣዕልለና ሓዩ። ሽዑ ናብቲ ካሴት ክንምለስ ኢና። ተረዲእካ? ኣነ ሕጂስ እንታይ፣ ንፉዓት ስነ፣ እንታይ ይበሃል? ስነ ጥበኛታት። እወ፣ እወ። እወ። ኣለውና እንዲዮም። እወ። ብህይወት ዘለውን ዝሓለፉን። ብእውነት እዚኣቶም ዘይርስዑ እዮም። እወ። ካብ በዓል ኣቶ ብርሃን ሰጊድ፣ እወ። ትበርህ፣ ጻይቱ፣ ኣልኣሚን፣ ዑስማን፣ ማለትሲ፣ ኣዎ፣ ካብ ድምፃውያን እየ ሕጂ ክሳይ ዝገብረልካ ዘለኹ። ሃይለ ገብሩ። ተወልዳ፣ ዮኑስ። ያ። ኦኬ። ናይ ብሓቂ ፋንታስቲክ እዮም ነይሮም እዚኦም። ያ። ኢልካ፣ ዋ። ያ። ኣነ ሕጂ ትግርኛ ጥራይ ኣይኮንኩን ዝሰምዕ ነይረ። ብዙሕ ነገር እየ ዝሰምዕ ነይረ። እወ። ምስኦም ምስ ቀረብኩ ከማን ብዙሕ ነገር ከም ዝሰርሑ ከማን፣ ከይተረድኣኒ እኮ ሕጂ። እወ። ናይ ተኽለ ኣምፂና እምበር ምስ ዑስማን ኣነ ብጣዕሚ ቅርብ ነይሩኒ። እወ። ኣብ ዋላ ሓፂር ግዜ ይኸውን። እወ። ምስ የማነ ከምኡታት ነይሩኒ። እቲ እዝኖም ዝገብርዎ ጥራይ ዘይኮነስ ብዙሕ ነገር ኢኻ ክሳይ ትገብር። ትብል፣ እወ። ኦኬ፣ ካብ ሕጂ ናብ ናይ ተኽለ እንዲኻ ኢልካ፣ ኦኬ፣ ኢንዲቪዥዋል እምበር፣ እወ። ነናቶም ነናቶም ኣለዉ። ከቢድ ታሪኽ ኣለዎም። እወ፣ እወ። ናይ ብሓቂ። ኩሎም፣ ኩሎም ኢልካ ኣይትኽእልን ኢኻ። ነናቶም ክሳይ ኣለዎም። እወ። ተኽለ ግን ኣነ ብጣዕሚ እየ ናይ፣ ንኣብነት ሕጂ፣ ትድነቕ ኢኻ እንተኢልካኒ፣ ምድናቕ ኣይኮንኩን፣ ሰብ ኣይድነቕን እየ ኣነ፣ ዝድነቕ፣ ንተኽለ ግን ከም ተኽለ ኣነ ናይ ተኽለ ቮካል፣ ኣነ ኦፍ ኮርስ ደራፋይ ምሽ ኢልካኒ ኢኻ፣ ደራፋይ ድየ ሓቀይ? እወ፣ እወ፣ ደራፋይ ኢኻ። ግምት ክህብ ኣለኒ፣ ኖ? ኦፍ ኮርስ ብዓቕመይ ከማን ተሓጒመ እየ። እወ። ገጊረ እየ። ናይ ተኽለ ኣደራርፋ እወ። ናይ ብሓቂ ቀሊል፣ ፎኪስ ከሎ፣ ዋላ 10 ግዜ ሰሚዕኻሲ ኣይህኬካን። ከመይ እቲ ናቱ ፐርሰናል ጠባይ፣ ናቱ ባህሪ ከመይ? ናይ ብሓቂ። ትሑት ነይሩ ብልዎ። ትሑት። ከመይ ትገልጾ? ትሑት እዩ። ኣብ ክሳይ ኣለዎ፣ ኮንፊደንስ ኣለዎ ኣብ ክሳይ እዩ። ኣብ ሞይኡ። ኣብ ሞይኡ ኢኻ ንኻ። ሮሃ ባንድን ገለን ኣሰንዮም ንዕኡ በዓል ፍቕሪ ተለመነ። ኖ፣ ንብለካ፣ ናይ ብሓቂ ክነገርካ ሓንቲ ኣጋጣሚ ከይነውሓካ እምበር። ኖ፣ ኖ፣ ንገረኒ። ንገረኒ። ኣነ ኣዲስ ኣበባ ኣብ ዝነበርኩሉ፣ ዓርብን ቀዳምን እዮም ዝፃወቱ ነይሮም። ሮሃ ባንድ ማለት እዩ። ኣብ ጊዮን ሆቴል። ፈፂመ ኣዕሪፈ ኣይፈልጥን። ክስዕስዕ ኢለ ኣይኮንኩን። ክትሰምዕ። ክሰምዕ። እቶም ባንድ ስጡማት እዮም። ኦኬ። ብዝያዳ ከዓ ተኽለ። ሕጂ ኣብ ናይ ተኽለ ክመፀካ ነው። ኣነ ጥራይ ዘይኮንኩስ፣ ኣብኣ ፊሶ ዝመፁሲ ሰባት ነይሮም። ኩልና ኣብኣ ንራኸብ። ትራኸቡ። እዋ። ኩሉ ግዜ ናይ ክትሓድር ኢልካ ኣይኮንካን። ንሳዕስዒት ንገለ ጥራይ ከማን ኣይትዕደምን ኢኻ። ግን እቲ ሙዚቃ፣ እዋ። ሕጂ ኣብ ተኽለ ክመፀካ ኣነ። ስጋብ ክንደይ ንተኽለ እፈትዎ ከም ዝነበረ እቲ ሰብ ኮይ ኣነ ዝገረመኒ። ኣነ ገዛ ኸዓ ናይ ተኽለ ሱስ ነይሩኒ። ሱስ ዲኻ ትብሎ? ወልፊ። ወልፊ ነይሩኒ ኣነ። Of course። ተኽለ ግን ምሳይ ዘሎ። ዋላ ኣብቲ ዕረፍቲ ክኸይድ ከሎ ኣብቲ፣ እንታይ ኢኻ ትብሎ እዚ? ድሕሪ ባክስቴጅ። ኮፊ ታይም እንታይ ይበሃል እዚ? ብሬክ ታይም። ፊካ ንብሎ ክሳይ? ምስኡ ከይደ እየ፣ ምስኡ እየ ብዛዕባ ካሊእ ኢና ነዕልል። ብዛዕባ ናተይ ሙዚቃ፣ ከምዚ ክትኮን ኣለካ፣ ገለ መለታት ሓንሳብ ሚስ ዝገበሮ ከማን ነይሩ ከምታት። ኤኒዌይ፣ ሓደ መዓልቲ ተኽለ ኣይመፀን። ዓርቢ ይመፀን። ኣብ ጊዮን። ኣነ ከዓ ብኡ ገይረ ከዓ ሓሊፈ ከዓ። ኣብኡ ኣትየ። ምስ ሰበይተይ። ትርኣኻ መሓሙድ ኣትዩ፣ ኣመልማል ኣትያ፣ ኩሎም እቶም ዓበይቲ ደረፍቲ ኣትዮም። ክሳይ ኣሰራርዖም ደስ እዩ ዝብለካ። ትርኣኻ ተኽለ የለን። ኣይነበረን። ኣበይ ደኣ ኮይኑ ተኽለ? ለካ ተኽለ ሓሚሙ እዩ ነይሩ ሽዑ። እታ ደሓመማ እንታይ ዝበሃል መድሃኒት ወሲዱ፣ ናይ ኮሶ ወሲዱ፣ በቃ ዕሪፉ። ሕጂ ንምንታይ ክመፀካ መሲልካ ኣይመፀን። ኣበይ ኣሎ ደኣ ተኽለ ኢልና ኩልና። ኩሉ ሰብ። ኩሉ ሰብ። ኣነ ትግርኛ እየ ሕጂ ንኣብነት። ብኸምታት ገለ፣ ግን ዋላ እቶም ካልኦት እቶም ካልኦት ገሪሙኒ እኮ። ተክለ ከሌለ፣ ተክለ ከሌለ፣ ተክለ ከሌለ ሮሃ የለም ክብሉ ምስ ረኣኹዎም ገሪሙኒ። ገርም ታሪኽ እዩ። ገርም ታሪኽ እዩ። እንታይ ደልየ ከለኹ ተኸስቲኖ? ሕጂ ኣድናቖት ናይ ኣድናቖት እንድዩ። ነማወትኡ ዝምልከት ሲ ብዙሕ ዝረባ ኣሎ። ኣጋጣሚ ከም ዝነበርካ ኣብቲ ግዜ ከዓ ኣነ ሰሚዐ ኣለኹ። ነማወትኡ ከመይ እዩ? ኣማወትኡ ከመይ እዩ? ከመይ እዩ ኣማወትኡ? ብሰብ እዩ ሞይቱ ዝበሃል ወረ ኣሎ፣ ቀቲሎሞ እዮም ዝበሃል ወረ ኣሎ፣ ብሓደጋ ገለ ዝበሃል ኣሎ። ካባኻ ክሰምዖ ደልየ። ሽዑ ናብቲ ናትና ቀንዲ ዕላል ክንመጽእ ኢና። እንታይ ብሰብ ዳ? በዓሉ ዝነገረኒ እኮ ይብለካ ዘለኹ። በዓሉ እቲ ኣብ ሆስፒታል ኮይኑ፣ ጥቁር ኣንበሳ ሆስፒታል ኮይኑ፣ ሓደ ሰብ ይድውለልና ንዓና። ኣብታ ስቱድዮ ዳንኤል ኣማን ብህይወት ኣሎ፣ ብህይወት ኣሎ። ዳንኤል ኣማን ይድውለሉ። ኣነ ከዓ ኣብቲ ሰፈር ኣለኹ፣ ዮሃንስ ሰፈር። ተደዊሉ፣ ተኸለስ ከምዚ ኮይኑ ኣሎ እሞ ይብልና ኣሎ ንዓና ኢሉኒ። ከይድነ ክነውሓካ እዩ። ደሓን ሕፅር ኣይ፣ ያው ሕፅር ሕፅረልካ ክሳይ ደሊና ረኺብናያ ኢና። ያው ረኺብናያ ንተኸለ። ኣብ ስትረቸር ረኺብናያ ንተኸለ። ኣብ ጥቁር ኣንበሳ ሆስፒታል። ዋ ደሓን ዲኻ? ንጎይ ኖ? እወ። እሱ ምሸት እዩ ሓደጋ ኣጋጢሙ። ኣክሲደንት ኣጋጢምዎ። እወ። ከመይ መርዓ ነይርዎም። እወ። ሮሃ ባንድ። እወ። ንሳቶም ሮሃ ባንድ ሰሪሖም በብማኪንኦም ገይሮም እዮም ዝኸዱ ኣቑሑቶም፣ ኣለካ ምሽ እወ፣ እወ። ኦርጋናይዝ ዝኾነ። እወ። እሱ ካብ ማኪኑ ክኸይድ ከሎ ከዓ ኣነ ከዓ እንድያ ደይርስዓ ነገር፣ ኣብ ናይ ሱዳን ኤምባሲ እወ። ኣብ ኢትዮጵያ ዶ? እወ። ኣብ ኣዲስ ኣበባ። እወ። ዝብለካ ዘለኹ እዚ ኦልድ ኤርፖርት ዝበሃል መገዲ። እወ። ኦልድ ኤርፖርት ኣዲስ ኣበባ፣ ሕጂ እወ። ፈልጦ፣ ኣብኡ እየን እተን ኤምባሲታት። ሕጂ ኣብ ናይ ሱዳን ክለብ፣ ዓርቢ፣ ረቡዕ ገለ መልታት ይፅውዕዎ ነይሮም ንተኸለ። እወ። እወ፣ ኣነ ከይደ ሰሪሕና ኢና። እወ። ብሱዳን ትግርኛ ገለመታት ብጣዕሚ። እወ። ሕጂ ንዓ ኣሬንጅ ክገብር፣ ብኡ ገይረ ክሓልፍ እንዳበልኩ ከለኹ፣ መኪና ሓደ ናይ ጦር ሰራዊት ዲኻ ትብል? እወ። ዊዝኣውት ክሳይ ነይራ ነዚ ኣሃ፣ መብራህቲ ነበራ። እታ ጠጠው ኢላ ዝነበረት መኪና። እወ። እንታይ ዝበሃል እዚ? እዚ ሳማፎሮ። ሪፍሌክሽን ኣይነበራ እታ መኪና። እወ። እቲ መገዲ ጸልማት እዩ። እወ። ኦልድ ኤርፖርት። እወ። ኣዛብእ ከማን ኣለዉ። ዋላ እወ። ኣለማ እሸት ያው እወ። እንዳኸደ ከሎ በዓሉ እዩ ኣትይዋ። በዓሉ እዩ ኣትይዋ። እየ። እየ። እሱ ዝበለኒ እየ ዝብለካ ዘለኹ። ቴንክ ዩ ተኸስቲኖ። ኣነ ብኸምዚ እንድየ ዘድንቐካ። እወ። ሓደ ናይ ምዝካር ብቕዓት ናትካ ልዑል እዩ፣ ሓቂ ምዝራብካ ከኣኒ። ኣጋጣሚ ግን ምስ ካሴት ምትሕሓዝ ናትካ ስለ ዘለዎ ተኽለ ተስፋዝጊ ዘኪርናዮ ኢና ማለት እዩ። ስለቲ ዝሃብካኒ ሓበሬታ የቐንየለይ። ካሴትካ ሽዑ ብኸመይ ኢኹም ሰሪሕኩማ? ኣበየናይ ስቱድዮ ኢኹም ሰሪሕኩማ? ኦኬ። ተኽለ ሰሚዕዋ ተደኒቑ ኢልካኒ፣ ፈትዋ። ያ፣ ያ። ሽዑ ከመይ ቀጺሉ እቲ ስራሕ? ከመይ ቀጺሉ? ኦኬ፣ ንሕና ኣነ ሰሪሐ ኣብታ ስቱድዮ። እንዳ መን ስቱድዮ እዩ? ናይ ተኽለ ገዛ እያ። ኣሃ። ስቱድዮ ኢኻ ክትብሎ ሕጂ? ኣብዚ ሕጂ ስቱድዮ ክትብሎ ኣይኮነን። ትኽእል። በቲ ናይ ሽዑ። ሓንቲ ገዛ እያ፣ እ? እወ። እ? እወ። ደሓር በቃ ኣነ ምስ ሰማዕኩዎ በቃ፣ እንዳ ጫማ እያ ከማን ነይራ። እታ ገዛ? ጫማ እያ ጨው ነይራ። እሱ ግን ክዓቢ ይሓስብ ነይሩ ተኸለ፣ ትፈልጥ ኣለኻ። እወ። ክዓቢ ባንድ ክገብር በይኑ፣ የስ፣ ግቡእ እዩ ነይሩ። እወ። ናይ ዓለም ናይ ዓለም ጉዳይ፣ እያ። ያው፣ እወ። ብጣዕሚ ጽቡቕ ትምልየሉ ነው። እወ። ግን ገይሩ እዩ ሓቂ ሓይሽ። እወ። ክዝክሮ ከለኹ ማለት ሕጂ ደስ እዩ ዝብለኒ። ያ። ኣነ ኣብ ደሓር፣ እታ ክሳይ መፅያ እታ፣ ኣብኣ በቃ፣ መፍትሒ ተረከብ ኢሉ ንዓይ ከማን። እወ። እታ ገዛ ኣብኣ ስጋብ ካሴትካ ትውዳእ፣ እወ። ኣብኣ ትኸውን። ኣብኣ ትኸውን። ጀምዓ በዓል የማንን፣ ኖ፣ ኣማንን፣ እወ። ኣማኑኤልን ጸጋይ ነይሮም ከኣኒ። ጸጋይ መን? ጸጋይ ብራኺ። ኦ፣ ጸጋይ ብራኺ ከኣ ነይሩ ምሳኻ? ያ፣ ያ። ኦ። ጸጋይ ብራኺ፣ ኦ። ዳንኤል ኣማን፣ ምሶም ኣራኺቡና። ኦ። በቃ። ጀሚርኩም? ኣብኡ ኮይና ውቃይ ተሰማሚዕና ኢና፣ ኦ። ተጀሚሩ ስራሕ። ስራሕ ጀሚርዎ። ብሩኽ ናይ ፍቕርኺ እየ። ኦ። ኤፍሬም ከኣ መጺኻ፣ ኤፍሬም ተስፋየሱስ። ኦ። ኦርጋኒስት፣ ኪቦርድ። ከኣነ። ጸጋይ ብራኺ? ጸጋይ ብራኺ በይዝ፣ ሊድ ዳንኤል ኣማን። ኦ። ኣነ ኸኣ በታ ዓቕሚ ከኣ እታ ዝበልኩኻ ኣነ ኸኣ በዓል እየ ኸኣ እቲ ክሳይ፣ በይዝ። ኖ፣ ብጊታር እቲ ሜሎዲ ሲ፣ እዎ። ክትትሕዞ ኣለካ። ክትትሕዞ፣ እዎ። ከመይ ኢና? እ? እዎ፣ ከመይ? ፋንታስቲክ። ተኸስቲኖ፣ ኣብዛ ስቱድዮ በጺሕና ኣለና፣ ምእንታን ክተዕርፍ ማይ ክንሰቲ። ሓባይብና ናብ ዝኾነ ከይተብሉ፣ ተኸስተ ሰለሙን፣ ተኽለ ተስፋዝጊ፣ ጸጋይ በራኺ ካብቶም ናይ ቀደም ስጋ ሕጂ ኣብ ልቢ ዘለዉ እዮም። ሓደ ካብኣቶም፣ ንዕኦም እንዳዘከረ ዘዕልለኒ ዘሎ ተኸስተ ሰለሙን እዩ። የዕሪፍና ክንመጽእ ኢና፣ ኣብ ዝኾነ ከይተብሉ።